ሰላም፣ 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 ሰላም። ኣብዛ ቪድዮ እዚኣ ድማ ቁንቁኛታት ክንቅጽል ኢና። ቁንቁኛታት ክንቅጽል ኢና። ጨው እግሩ ክንብል ከለና እንታይ ማለት እዩ? ሕማቕ ዕድል ዘምጽእ ጨው እግሩ። ንኣብነት፣ ሓደ ሰብ ካብ ካልእ ዓዲ ምስ መጸ፣ ማይ ክወቅዕ ቀንዩ ወይ ድማ ማይ ክሃርም ቀንዩ፣ እሱ ምስ መጸ ጠጠው ይብል ብኣጋጣሚ እሞ፣ ናይ ኣጋጣሚ ነገር እዩ። ጠጠው ኣቢልዎ ኣይኮነን ነቲ ማይ። ግን ንሕና ድማ፣ ኦ፣ ጨው እግሩ ገለ ንብሎ ማለት እዩ። ጨው እግሩ ማለት ሕማቕ ዕድል ሒዙ መጺኡ፣ ወይ ንሱ ምስ መጸ ኩሉ ነገር ከቢሩ፣ ከምዚታት ኣበሃል ኣለና። In English ድማ the evil eye or hoodoo ይበሃል። A person who is believed to bring bad luck. ዋጋ እግርን ኢድን እዩ ክንብል ከለና፣ ወይ ድማ ዋጋ ሰብ እዩ ንብል ኢና። እዚ ማለት ድማ ኣዝዩ ክቡር ነገር እዩ፣ ወይ ኣዝዩ ክቡር ኣቕሓ እዩ ንምባል እዩ ዝስምዕ። ዋጋ እግርን ኢድን ኣዝዩ ክቡር እዩ። እዚ ገዛ ክንደይ ሂብካሉ? ኦ፣ ኣዝዩ ክቡር እዩ። ዋጋ እግርን ኢድን እዩ። ሚልዮናት እዩ ወዲኡ ንምባል የስምዕ። It costs an arm and a leg in English. Something that is very expensive. ዋጋ እግርን ኢድን። ገረብ ብሓኽላ ክንብል ከለና ድማ ብገዛእ ርእሱ ዝጠፍእ ማለት እዩ። ንገረብ ብፋስ ጌርካ ኢኻ ትቆርጾ። ብፋስ ጌርካ ትቆርጾ ከለኻ ድማ እቲ ፋስ እንታይ ኣለዎ? ለዓት ኣለዎ። እቲ ለዓት ከዓ ካብ ዕንጨይቲ እዩ ዝስራሕ። ስለዚ ገረብ ብሓኽላ ንብሎ። ኣብ ሰባት ድማ ንኣብነት ጸላእቲ ኣለዉኻ። ነቲ ጸላኢኻ ከተጥፍኦ፣ ንስኻ ኢድካ ከይሓወስካ፣ ብሓዉ ከም ዝጠፍእ፣ ብናቱ ቤተሰብ፣ ብናቱ ዘርኢ፣ ብናቱ ደቂ ዓዱ ከም ዝጠፍእ እንተ ደኣ ትገብሮ ኣለኻ፣ እንታይ ትገብሮ ኣለኻ? ገረብ ብሓኽላ ጌርካ ተጥፍኦ ኣለኻ ማለት እዩ። እዚ እዩ ገረብ ብሓኽላ። Self destruction። ዘይግቡር ገይሩ ክንብል ከለና ድማ ሕማቕ ገይሩ እዩ ዘስምዕ። ዘይግቡር ገይሩ። ዘይግቡር ገይሩ። He committed an unspeakable act. ዘይንቡር ገይሩ፣ ዘይንቡር ነገር ገይሩ፣ ሕማቕ ገይሩ። ጥዑም ጥዒምዎ ክንብል ከለና ድማ እንታይ ማለት እዩ? ምቾት ተሰሚዕዎ ወይ ድማ ዓልይዎ ንብል። ጥዑም ጥዒምዎ ንኣብነት፣ ምጥዓም ዝኾነ ነገር ኣብ ኣፍካ ገለ ኣይኮነን። ጥዑም ጥዒምዎ ክብል ከለኹ ንኣብነት ኣነ ክሕግዞ ኢለ ክልተ መዓልቲ ብነጻ ኣብ ገዛ ምሳይ ከሕድረካ እየ ኢለዮ ንሓደ ሰብ። እሱ ግን ምቾት ተሰሚዕዎ ኣብ ክልተ ወርሒ፣ ሰለስተ ወርሒ ገይሩ ምሳይ ማለት እዩ። ኣነ ድማ ጥዑም ጥዒምዎ። ኣነ ንሓደ መዓልቲ፣ ክልተ መዓልቲ ኢለ ዘምጻእክዎ ሲ በቃ ልዕሊ ዓቐነይ ጸኒሑ ማለት እዩ። So ምቾት ተሰሚዕዎ። He felt comfortable. He felt comfortable ማለት እዩ። ዕዳ ቀለለ ክንብል ከለና ድማ እንታይ ማለት እዩ? ሽግረይ ኣቕሊልካለይ፣ ዕዳ ቀለለ። ንኣብነት ኣይዓደምካንን። ኣነ ድማ እንታይ ይብል? ኦ፣ ዕዳ ቀለለ ማለት ሲ፣ maybe ኣነ ጊፍት ክበካ ወይ ውህብቶ ክበካ ሓሲበ ነይረ ይኸውን። ወይ ድማ ኣብ መርዓ ገለ እንተኾይኑ እንታይ ዝጸሓፍ ኣለና፣ ኦኬ? ዕድመ ናይ ምጽሓፍ ኣሎ። ስለዚ ኣነ እንታይ ይብል? You alleviated my problem. You helped solve my problem. You know? ንዓይሲ ሽግረይ ኣቕሊልካለይ። It's okay ማለት እዩ። You alleviated my problem. መስጣ ኣለዎ ክንብል ከለና ድማ መስጣ ኣለዎ። ንሓደ ነገር፣ ንሓደ ሰብ ድኻ ኮይኑ ጎዲእኻዮ፣ ሓደ መዓልቲ ክትክፈሎ ኢኻ፣ ሓደ መዓልቲ ክትከፍሎ ኢኻ ክብለካ ሰብ መስጣ ኣለዎ። ሕማቕ ትገብር ኣለኻ። You know, one day you will pay the price. You will pay the price. ሓደ መዓልቲ ትከፍሎ ኢኻ። መስጣ ኣለዎ። ድሕሪ መጋረጃ ክንብል ከለና ድማ እንታይ እዩ? ብድሕሪት ተሓቢእካ ማለት እዩ። ትብዓት እንድሕር ኣለካ ደገ ወፂኻ ዘይትዛረብ፣ ጉልባብካ ቀሊዕኻ ዘይትዛረብ፣ ድሕሪ መጋረጃ ኾንካ ትዛረብ። Behind ካርተን፣ ድሕሪ መጋረጃ፣ ድሕሪ መጋረጃ፣ ቢሃይንድ ካርተን። ዝበሃል ተባሂሉ ክንብል ከለና ድማ ክንብሎ ዝደለና ነገር ተባሂሉ፣ ክንብሎ ሓሲብና ዝነበርና ተባሂሉ፣ ዝበሃል ተባሂሉ። Everything has been said. Everything has been said. ሰጣሕ ጎልጎል ክንብል ከለና ድማ እንታይ፣ ሰጥ ዝበለ ሜዳ ወይ ድማ ሰጥ ዝበለ ጎልጎል፣ ሰጣሕ ጎልጎል። Level ground, level terrain. ዓጭቀል በረኻ ክንብል ከለና ድማ ኣግራብ ዝበዝሖ በረኻ፣ ኣግራብ ዝበዝሕዎ በረኻ። A forest or woodland. A forest or woodland. ቁራስ እንጀራ ክንብል ከለና ድማ ሊተራሊ ቁራስ ዝተቆርሰት እንጀራ ማለት ኣይኮነን። ኣብዚ ቁራስ እንጀራ ንኣብነት ንእሽተይ እንጀራ ዘለዎ፣ ንእሽተይ ሃብቲ ዘለዎ፣ ጽዒሩ ዝነብረሉ ማለት እዩ። ጽዒሩ ክነብር ዝኽእል ሰብ እዩ ቁራስ እንጀራ ዘለዎ። ከምዚ ንኣብነት ክብለኩም እየ። ቁራስ እንጀራ እንተረኸበሲ ኣበይ ዝበጽሐ መሲልዎ? ኣብ ክንድዚ ዝጀሃር። ቁራስ እንጀራ ማለት እንታይ ማለት እዩ? ሕጂ ካብ ኢዱ ናብ ኣፉ እዩ ዝነብር። ሃብታም ኣይኮነን፣ ግን ብዙሕ ጃህራ ኣብዚሑ ማለት እዩ። ቁራስ እንጀራ። He has modest life. Modest means ኣለዎ ማለት እዩ። ጸበሎም ኣይልከየና ክንብል ከለና ርካቦም ኣይንርከቦ። Oh, I hope to escape their fate, or I hope to avoid walking in their shoes. ጸበሎም ኣይልከየና፣ ርካቦም ኣይንርከቦ። እዚኣ ተመሳሳሊት እያ ምስኣ፣ ካብኣቶም የድሕንካ ማለት እዩ። ካብኣቶም የድሕንካ ንብል ኢና። ከምኣቶም ኣይግበርካ ማለት እዩ። I hope to avoid their problems. Same እዩ እዚ፣ ልክዕ ምስቲ ኣብ ላዕሊ ዝበልናዮ። ካብኣቶም የድሕንካ፣ ከምኣቶም ኣይግበርካ። ሌላን ጉሌላን ክንብል ከለና ድማ ወገን ምሓዝ፣ being biased ማለት እዩ። ሌላን ጉሌላን ክንብል ከለና being biased in English, showing favoritism or being biased. ሌላን ጉሌላን፣ ሌላን ጉሌላን ኣይትግበር። ንኹላህና ብሓደ ዓይኒ ጠምተና፣ ወገን ኣይትሓዝ። Don't show favoritism እብሎ ኣለኹ ነቲ ሰብ። ሌላን ጉሌላን፣ ሌላን ጉሌላን። ዝሞተ ነገር ማለት ድማ እንታይ ማለት እዩ? ዝተዓጽወ ነገር ማለት እዩ፣ ወይ ዝደቀሰ ነገር ማለት እዩ። ዝሞተ ነገርሲ፣ እቲ ሞት ናይ ሰብ ወይ ናይ እንስሳ ገለ ኣይኮንኩን ዝብል ዘለኹ። ዝሞተ ነገር ዝተዓጽወ ነገር እዩ። ኣብ ዝሞተ ነገር ኣይትዛረብ፣ ኣብ ዝተወደአ ነገር ኣይትዛረብ፣ ኣብ ዝደቀሰ ነገር ሕጂ ኣቲኻ ኣይትዛረብ። ዝሞተ ነገር፣ a settled matter, case that is closed ማለት እዩ ሓጺሩ። Case that is closed. ከም ዘየዳግም ክትብል ከለኻ ድማ ደሓር መዓልቲ ከም ዘይትስእ፣ ከም ዘየዳግም ጌርካ ተዛረቦ፣ ከም ዘየዳግም ጌርካ ህሮሞ። ንኣብነት ማህረምቲ እንድሕር ኮይኑ ከም ዘየዳግም ማለት ተሲኡ ኣብ ክሃርመካ ዘይክእለሉ ማለት እዩ። ሓጺሩስ ሃሲኻዮ ኣለኻ፣ ማህሰይቲ ኣውርደሉ ማለት እዩ። ከም ዘየዳግም ማህሰይቲ ኣውርደሉ፣ ሞር ማህሰይቲ፣ ዝያዳ ማህረምቲ ኣውርደሉ፣ ደሓር መዓልቲ ከም ዘይትስእ። ኣብ ነገር ድማ ከምኡ ማለት እዩ። ከም ዘየዳግም፣ ከም ዘየዳግም ጌርካ መልሲ መልሰሉ ተይልካ፣ እታ ንሰብ እንታይ ማለት እዩ? ተሪር ዝኾነ ዘረባ ዳሕራይ ዘየምልሰካ ጌርካ መልሰሉ ማለት እዩ። In English, nip it in the bud ይበሃል። Nip it in the bud or put an end to it early. ከይሳዕረረ ከሎ ማለት እዩ ብሓጺሩ። ከም ዘየዳግም፣ ደሓር መዓልቲ ከም ዘይትስእ። ኢዱ ሂቡ ክንብል ከለና ኣብ ትግርኛ ድማ ክልተ ትርጉም ኣለዎ። ሓደ ሰሊሙ ማለት እዩ። ሰሊሙ ማለት እንታይ እዩ? He laid down his arms. ሰሊሙ ኣብ ውግእ ተማሪኹ ዘይኮነ ባዕሉ ብኢደ ወነኑ ሰሊሙ፣ ኢዱ ሂቡ። እቲ ሓደ ድማ ከሲሩ ዝብል ትርጉም ኣለዎ። ኢዱ ሂቡ ዘለዎ የብሉን። ኩሉ ሰልዱ ነጊፍዎ ማለት እዩ፣ ኢዱ ሂቡ። He took a hit. In English, he took a hit ይበሃል። This is an idiom as well. ከሲሩ። He took a hit. ሰሊሙ። He laid down his arms. ዕውር ፍቕሪ ክንብል ከለና ድማ መጠኑ ዝሓለፎ ፍቕሪ ማለት እዩ። Love is blind. ዕውር ፍቕሪ። ፍቕሪ ዕውር ንብል ኢና። ዕውር ፍቕሪ። መጠኑ ዝሓለፎ ፍቕሪ። Love is blind. ዓጽሪ ሽንቲ ክንብል ከለና ድማ ዓጽሪ ሽንቲ ክትሸይን ዘይምኽኣል ማለት እዩ። ደገ ክትከይድ ዘይምኽኣል። ደገ ክትከይድ ዘይምኽኣል። Having trouble going to the bathroom. Having trouble going to the bathroom. ተረፍ ቅንኣቱ ክንብል ከለና ድማ ተረፍ ቅንኣቱ ማለት እንታይ ማለት እዩ? ካብ ቅንኢ ዝተላዕለ፣ ካብ ቅንኢ ዝተበገሰ እዩ ማለት እዩ። ተረፍ ቅንኣቱ። It is driven by jealousy. It is driven by jealousy. ተረፍ ቅንኣቱ። ግብረ መልሲ ክንብል ከለና ድማ መልሲ ምሃብ። ሪቨንጅ። ግብረ መልሲ፣ መልሲ ምሃብ። መልሲ ምሃብ። ንሱ ብዙሕ ነገር ተዛሪቡ ኣሎ፣ ኣነ ግን ግብረ መልሲ ኣይሃብክዎን ኣለኹ። ከምቲ ንሱ ንዓይ ብጣዕሚ ማለት ኣይብላዕ ኣይስተ ገይሩ ዝተዛረበኒ፣ ኣነ ገና ግብረ መልሲ ኣይሃብኩን ኣለኹ። መልሲ ክህቦ እየ። ትርር ዝበለ መልሲ ክህቦ እየ። ግብረ መልሲ ክህቦ እየ። Getting even or settling the score in English. Revenge ማለት እዩ። Getting even or settling the score. Revenge፣ ግብረ መልሲ። ኣብዚኣ ወዲእና ኣለና። ብዝተረፈ ሰሰናዩ ጥጥዕሙ ንዓኻትኩም።